እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ወትሪ ሓሙስ ብሰዓት 8 ምሸት ኣብ ሳተላይት ናይልሳት 11678 ሜጋሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራሲያዊ ለውጢ ኣብ ኤርትራ ንምርግጋጽን ብግዱሳት ኤርትራውያን መንእሰያት ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ሰላም፣ ኣብ በበይኑ ኩርናዓት ዓለም ኮንኩም ንመደብ መንእሰያት ድምፂ መድረኽ እትከታተሉ ሰማዕትና ከመይ ቀኒኹም? ኣብ ቀዳማይ ሰሙን ናይዚ ወርሒ ኣብ ኤርትራ ንእተፈጸመ ግህሰት ሰብኣዊ መሰላት ከጽንዕ ባይቶ ሰብኣዊ መሰላት ውድብ ሕቡራት ሃገራት ዝመዘዞ መርማሪ ኮሚሽን ድሕሪ ናይ ሓደ ዓመት ዓሚቕ መጽናዕቲ ብሶኒ 8 ሰነ 2015 ኣብ ኤርትራ ኣንጻር ሰብኣውነት ዝኸይድ ርኡይ ግህሰት ከም እተፈጸመ ምግላጹ ዝዝከር እዩ። በቲ ሓያል መግለጺ ዝተሰናበደ ስርዓት ህግደፍ ከኣ ሓበላ ስርዓቱ ክኽውል ኣሜሪካ ትመርሐን መንግስታት ምዕራብ ይጻብኣና ኣለዋ እሞ ሃየ ኣብ ጀነቭ ኬድና ነእዊ ብምባል ብዝተፈላለየ ምኽንያትን ምስምስን ምስ ዝኣኻኸቦም ጉሩሃት ሃገራውያን ሶኒ 22 ሰነ ነቲ ንጸብጻብ መርማሪት ኮሚሽን ዝቃወም ሰላማዊ ሰልፊ ኣካይዶም። ካብ ሰሉስ 23 ሰነ ኣትሒዙ ከኣ ባይቶ ሰብኣዊ መሰላት ውድብ ሕቡራት ሃገራት ነቲ ኣብ ኤርትራ ንእተፈጸመ ግህሰት ሰብኣዊ መሰላት ዝመርመረት ኮሚሽን ዘቕረበቶ ጸብጻብ ክዝትየሉ ቀኒዩ ኣሎ። ኤርትራውያን ኮነ ኣህጉራውያን ተጣበቕቲ ሰብኣዊ መሰላት ከኣ ኣብቲ መጋባእያ ተረኺቦም ነቲ ኩነታት ብቐረባ ይከታተልዎ ኣለዉ። ኣብ ዝተፈላለዩ ሃገራት ኤውሮጳ ዝነብሩ ደለይቲ ፍትሒ ተቓለስቲ ዜጋታት ከኣ ነቲ ወጽዓን ሕሰምን ህዝቢ ኤርትራ ንዓለም ጋህዲ ዝገበረ መጽናዕቲ መርማሪት ኮሚሽን ንምድጋፍ ንጽባሕ ዓርቢ 26 ሰነ ኣብ ጀኔቭ ስዊዘርላንድ ሰፊሕ ሰላማዊ ሰልፊ ንምክያድ ይሸባሸቡ ኣለዉ። ኣብዚ እዋን እዚ ኣብ ጀኔቭ ስዊዘርላንድ ተረኺቡ ነቲ ጉዳይ ዝከታተል ዘሎ ጋዜጠኛና ሳሙኤል ገብረ ህይወት ብዛዕባ እቲ ኩነታት ብስልኪ ዝሃበና መብርህን ምስ ደለይቲ ፍትሒ ዜጋታት ዝገበርናዮ ሓበራዊ ዘተን ሒዝናልኩም ክንቀርብ ኢና። ክሳብ ፍጻመ መደብና ክትከታተሉ ዝዕድመኩም ኣዳላዊት ናይዚ መደብ ኣስመረት መድሃኔ። ሰናይ ምክትታል። ግዜ ይፍረደኒ ግዜ ንግዜኸ ግዜ የድልየ ድዩ? ንግዜኸ ግዜ ይጽበ ድዩ? ፍቕሪ ዝደሊ እምበር ሰንቢዱ ስራሕ ሰይጣን ትነሻዕ ገዲዱ ሙፀታት ኣኺሉ ድዩ ዝብሎ ዓበይቲ ሰዓታት ኣኺሉ ድዩ ዝብሎ ተረኽቲ ኩሉ መፂ እምበር በብሓንቲ ውሉድ ምስ ወላዲ ውዕል ቤት ፍርዲ ግዜ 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 ወይ ግዜ ዝኸበርኩም ሰማዕትና፣ መርማሪት ኮሚሽን ውድብ ሕቡራት ሃገራት ብዘቕረበቶ ጸብጻብ ኣብ ዝካየድ ዘሎ ዘተ ኣብ ጄኔቫ ስዊዘርላንድ ብዝርከብ ባይቶ ሰብኣዊ መሰላት ተረኺቡ ነቲ ኩነታት ምስ ዝከታተል ዘሎ ጋዜጠኛና ሳሙኤል ገብረሂወት ዝገበርናዮ ዝርርብ እንሆ። ሰላም ሳሚ፣ ከመይ ውዒልካ? ሰላም ኣስመረት፣ ከመይ ትውዕሊ? እግዚኣብሔር ይመስገን። ነቲ ካብ ሰሉስ 23 ሰነ ኣትሒዙ ባይቶ ሰብኣዊ መሰላት ውድብ ሕቡራት ሃገራት ነቲ ብኤርትራ ንእተፈጸመ ግህሰት ሰብኣዊ መሰላት ዝመርመረት ኮሚሽን ዘቕረበቶ ጸብጻብ ክዝተየሉ ቀንዩ ኣሎ። ድሮ ኣብቲ ቦታ ስለ ዘለኻ ኣብ ከመይ ኩነታት በጺሑ ኣሎ፣ እንታይ እንታይ ተበጺሑ ኣሎ፣ እስከ ገለ መብርሂታት ክትበና። ሕራይ ጽቡቕ። ከም ዝበልክዮ ባይቶ ሰብኣዊ መሰላት ውድብ ሕቡራት ሃገራት ካብ ሰሉስ 23 ሰነ ኣትሒዙ ትማልን ሎምን ነቲ መርማሪት ኮሚሽን ዘቕረበቶ ጸብጻብ ክሰምዕ ቀንዩ ኣሎ። ኣብዘን ክልተ መዓልቲ ዝተገብራ ካብ ትማሊ ድሕሪ ቀትሪ ሎሚ ከዓ ቅድሚ ቀትሪ ዝነበረ እዋናት ዝነበረ ዘተ ዳርጋ መብዛሕትኣን ኣባል ሃገራት ኦልሞስት ብዘይካ ሓደ ክልተ፣ ብዘይካ ክልተ ሰለስተ ኣባል ሃገራት ብሙሉአን እቲ ኮሚሽን ዘቕረቦ ጸብጻብ ከም ቅቡልን ኣብ ኤርትራ ዘሎ ግህሰት ሰብኣዊ መሰል ዘንጸባርቕ ምዃኑን ዘለዎም ስክፍታ ብምግላጽ ዝያዳ እቲ ኮሚሽን ናይ ስራሕ ግዜኡ ኣናዊሑ ብዝበለጸ መጽናዕቱ ኣጻፊፉን ጸሚቑን ናብ ዝምልከቶ ናብ ካልእ መስርሕ ንኽመርሖ ዳርጋ ብምሕጽንታ እዮም ዛዚሞም ክብል እኽእል። ገለ ካብቲ ብጭብጢ ወይ እውን ነዚ ሓደ ነጥቢ እዚ ከም ሓደ ርዱእ መንገዲ ገይሮም ጠቒሶሞ ክበሃል ዝከኣል እንታይ እዩ ካብቲ ናይ ግህሰት መሰል? እዛ ኮሚሽን መጀመሪኡ በቲ መስርሕ ክጅምር፣ እቲ መስርሕ ሲ ዝኾነ ይኹን ዜጋታት ናይ ሓንቲ ሃገር ኣብ ሃገርና ሰብኣዊ ግህሰት ኣጋጢሙና ኣሎ። ስለዚ ኣብ ሃገርና ዘሎ ግህሰት ሰብኣዊ መሰል ይጸንዓልና፣ ይመርመረልና ኢሎም ሕቶኦም ናብ ባይቶ ሰብኣዊ መሰላት ምስ ኣቕረቡ እዩ ባይቶ ሰብኣዊ መሰላት ነቲ ጉዳይ እቲ ንኽምርምር ንኸጻርን እቲ ዝበሃል ዘሎ ኣሎ ድዩ ባይታ የለን ንኸጽንዕ ናይ መጽናዕቲ ኮሚሽን ወይ ከዓ ናይ መጽናዕቲ ጉጅለ ዝምዝዝ። እዛ ጉጅለ እዚኣ ከዓ ዓሚ ከምዚ እዋን እዚ ነቲ ብተጣበቕቲ ሰብኣዊ መሰላት ኤርትራውያን ይኹኑ ኣህጉራውያን ተጣበቕቲ ሰብኣዊ መሰላት ኣብ ኤርትራ ግህሰት ኣሎ ዝብል ቀጻሊ ጸብጻብን ሪፖርትን ንዕኡ ንምርግጋጽ እዩ እዚ ባይቶ ሰብኣዊ መሰላት መዚዝዎ እሞ ብኸምኡ እዩ ቀሪቡ። እዚ ባይቶ እዚ ከም ግቡእ ኣብ ኤርትራ ኣትዩ መጽናዕቲ ከካይድ ዝግብኦ እኳ እንተነበረ መንግስቲ ኤርትራ ግን ንኽኣቱ ስለ ዘይፈቐደሉ ኣብ ግዳም ኣብ ወጻኢ ካብ ሃገሮም ተሰዲዶም ዝመጹ ዜጋታት ኤርትራ ወሪዱና ዝብልዎ በደልን ግፍዕን ሰሚዑ ኣጽኒዑ መምዩን ሪኡን እዩ ነዚ 484 ገጻት ዳርጋ 400 ናብ 500 ገጹ ዝተገማገመ ጸብጻብ ኣቕሪቡ። ስለዚ እቲ ኣብ ባይታ ኣሎ ዝበሃል ርኡይ ሓደ ጨውያ፣ ማእሰርቲ፣ ሽርበት ብዘይ ንቡር መስርሕ ሕግን ፍርድን ንዜጋታት ዳህዮም ኣብ ዘይስምዓሉ ቦታታት ምሽራብን ምእሳርን ምጥፋእን ዝኣመሰለ እቲ ቀዳማይ ዝተላዕለ ርእስቲ ነይሩ። ከምኡ ንዑ ስዒቡ ዝመጽእ ኣብ ኤርትራ ኩሉ ዓይነት ሰብኣዊ መሰላት ከም ዘየለ ካብቲ ዝደቐቐ ውልቃዊ ሰብኣዊ መሰል ናይ ዜጋታት ናይ ኣምልኾ መሰል፣ ናይ ምእካብ መሰል፣ ናይ ምዝራብ መሰል፣ ናይ ምጽሓፍ መሰል፣ ሓሳባትካ ናይ ምግላጽ መሰል ወዘተ መወዳእታ ዘይብሉ መሰላት እቲ ንማንም ዜጋ ንማንም ፍጡር ወዲ ሰብ ዝፍቀድ መሰል ማለት እዩ። ኢንተርናሽናሊ ኣብ ኤርትራ መሰል ናይ ምንቅስቃስ እውን ከም ዘየለ ኣጠቓሊሉ ኩሉ ግህሰት ርኡይ ምዃኑ እቲ ኮሚሽን ካብ ዝረኸቦ ሓበሬታ ኣነጺርዎ ማለት እዩ። ኣብ ርእሲ እዚ ኣብ ልዕሊ ደቂ ኣንስትዮ መንእሰያት ይኹና መንእሰያት ኤርትራ ኣብ ሃገራዊ ኣገልግሎት ዝፍጸም ግፍዕን በደልን መወዳእታ ናይ ግዜ ገደብ ዘይብሉ ሃገራዊ ኣገልግሎት ኣብ ልዕሊ መንእሰያት ኤርትራ ዝፈጠሮ ተስፋ ምቑራጽን ምጽልማት ራእን እዝን ከምዝን ዝኣመሰለ ነገራት እቲ ኮሚሽን ብጭቡጥ ኣሎ ኢሉ ዘቕረቦ ጸብጻብ ማለት እዩ። ሕራይ። ንዝተላዕለ ነጥብታት፣ ነዘን ሕጂ ክትገልጸለይ ዝጸናሕካ ነጥብታት ድሮ ካብቲ ዝተላዕለ እዩ። ብክልተ ሸነኻት ክንሪኦ ከለና ኣብቲ መጋበእያ ተረኺቦም ዝከታተልዎ ዝነበሩ ደገፍቲ ክኾኑ ይኽእሉ፣ ወይሲ እቲ ኣብ ፍትሒ ዘሎ ሰብ ብኸመይ ጠሚትዎ፣ እንታይ ርእይቶ ሂብሉ ዶ? መጀመርያ እቲ ኮሚሽን እቲ ዘቕረቦ ጸብጻብ፣ ከምቲ ኣቐድም ኣቢለ ዝበልኩ፣ እቲ ኮሚሽን ነቲ ዘቕረቦ ጸብጻብ ኦሬዲ ንፓብሊክ ቁልዑ ገይርዎ ስለ ዝጸንሐ፣ ኣባል ሃገራት ይኹን ዝኾነ ተጣበቕቲ ሰብኣዊ መሰላት ርእዮንኦን ኣንቢቦንኦን መምዮንኦን እየን ጸኒሐን። ስለዚ ኣብኡ ዘይበርሃለን ሕቶታት እንተሎ፣ ሕቶታት ንኸቕርባን ንኽዝትያሉን እዩ እዚ ዕድል እዚ ተኸፊቱ ማለት እዩ ንኣባል ሃገራት። ስለዚ እቲ ኣቦ ወንበር ናይታ ኮሚሽን ጸብጻቡ ምስ ኣቕረበ ወይ ከዓ እቲ ርኽበታቱ ምስ ገለጸ፣ ዝብሎ ዝጸናሕኩ ብዝርዝር ምስ ገለጸ፣ ድሕሪኡ ንመንግስቲ ኤርትራ እዩ ዕድል ተዋሂቡ። ወኪል መንግስቲ ኤርትራ ኣምባሳደር ተስፋ ሚካኤል ከራህቱ ኣብኡ ተረኺቡ ነይሩ። ንሱ ከዓ እዚ መርማሪ ኮሚሽን እዚ ኣቐዲሙ ብውዲት ናይ ኣሜሪካ ይኹን ካልኦት ኣንጻር ኤርትራ ፍሉጥ ጽልኢ ዘለወን ሃገራት ዝተጠጀአ ፖለቲካዊ ዕላማን ፖለቲካዊ ሰበብን ዘለዎ ኮሚሽን ስለ ዝኾነ ኤርትራ ፈጺማ ከም ዘይትቕበሎ ነጺግዎ ማለት እዩ። ንብምሉኡ እቲ ዝቐረበ ነጥብታት ከም ዘለዎ ኣይንቕበሎ ኢና። እዚ ባያስድ ማለት ኣብ ሻራዊ መግለጺ ብምባል እዩ ነጺግዎ ማለት እዩ። መራኸቢ ናይ ኢንተርነትን ገለን ከም ዝተኸታተልክዎ፣ ዘይስነ ምግባራዊ ቃላት ጥቀም ከም ዝነበረ እሞ ገለ መረዳእታታት እውን ይቐርበሉ ከም ዝነበረ ገለ ሰሚዐ እሞ፣ እስከ ብዛዕባ እዚኣ ገለ መብርሂታት ሃበኒ። እወ፣ እንታይ እዩ፣ እቲ ጉባኤ ክኽፈት እንከሎ መጀመርያ ኣቦ ወንበር ናይቲ ኣኼባ ዘካይድ ዝነበረ ሚስተር ጃኮም ሩከር ዝተባህለ ማለት እዩ፣ ናይቲ ባይቶ ሰብኣዊ መሰላት ፕሬዚደንት፣ ነቲ መጋባእያ ሓደ ነገር ሓቢሮ። ንሱ ከዓ እንታይ እዩ፣ እቶም መርማሪት ኮሚሽን ወይ ከዓ ንግህሰት ሰብኣዊ መሰላት ኣብ ኤርትራ ንኽምርምሩ ሰለስተ ሰባት ማለት እዩ። እዞም ሰባት እዚኣቶም ኣብ ጄኔቭ፣ ኣብ ጎደናታት ናይ ጄኔቭ ይኹን ኣብ ሆቴላቶም ደገፍቲ መንግስቲ ኤርትራ ብዝኾኑ ሰባት ምፍርራሕን ታህዲድን ከም ዘጋጠሞም፣ ብሰንኪ እዚ ከዓኒ ፖሊስ ስዊዘርላንድ ነቲ ጉዳይ ክከታተልዎ ተሓቢሮም ከም ዘለዉ፣ ነዞም ሰባት እዚኣቶም ውልቃዊ ጸጥታን ውሕስነትን ዝከታተሉ ሴኩሪቲ ከዓኒ ብዝያዳ ተደሪቦም ከም ዘለዉ ነቲ ባይቶ መጋባእያ ነጊርዎም። ኣብዚ እዋን እዚ ኩሉ ሰብ ማለት ነዚ ሪፖርት ዝሰምዐ ሰንቢዱ ከም ዝኸውን ርግጸኛ እየ። ምኽንያቱ ኩለንተን ኣባል ሃገራት ኣብ ዘቕረብኦ ጸብጻብ እዚ ኮሚሽን እዚ ባይቶ ሰብኣዊ መሰላት ዝሃቦ ሓላፍነት እናሰርሐ እንከሎ፣ እሞ ከዓኒ ኣብዚ ሰላማዊ ዲሞክራሲያዊ ዝበሃል ዓዲ ባይቶ መጋባእያ ናይ ሕቡራት ሃገራት ዝርከበሉ ቦታ ከምዚ ዝኣምሰለ ምፍርራሕን ታህዲድን ክወርዶ ቅቡል ከም ዘይኮነ ክምርመርን ክጽናዕን ከም ዘሎን እቶም ከምኡ ዝገበሩ ከዓ ናብ ሕጊ ክቐርቡ ከም ዘለዎም መግለጺታት እናሃባ እየን ርእይቶን ዘቕርባ ነይረን። ተስፋ ሚካኤል ገራቱ ዝቖመ ኮሚሽን ኣቐዲሙ ብፍሉጥ ፖለቲካዊ ዕላማ ንኤርትራ ንምህሳይ ዝተዳለወ ኮሚሽን እዩ። ስለዚ እሱ ዘቕርቦ ጸብጻብ ተኣማንነት የብሉን፣ ተቐባልነት የብሉን፣ ኤርትራ ከም ዘለዎ ነጺጋቶ ኣላ ምስ በለ ነቲ ኣኼባ ዝመርሕ ዝነበረ ኣቦ ወንበር ጆኪሚ ሩከር ዝተባህለ ፕሬዚደንት ናይቲ ሂውማን ራይት ካውንስል፣ እዚ ኮሚሽን እዚ ደንቆሮ ኣይኮነን፣ ዝሰርሖ ፈልጥ እዩ። ዳሕራይ ባይቶ ሰብኣዊ መሰላት ውድብ ሕቡራት ሃገራት ዝሃቦ ሓላፍነት እዩ ዘተግብር ነይሩ። ስለዚ ከም ዝኣምሰለ ዘይእሩም ዘረባ ኣብዚ ባይቶ እዚ ክዝረብ ዘይብሉ ክትእደበሉ እምሕጸነካ ክብል መጠንቀቕታ ሂብዎ ማለት እዩ። የቐኔለይ ሳሙኤል። ገሊኦም ተደናገጽቲ ናይቲ ስርዓት ከምቲ ብኣዋጅ ናይ 1994 ዝነበረ ገደብ ናይ ሃገራዊ ኣገልግሎት ናብ 18 ወርሒ እንድሕር ተመሊሱ፣ መንግስቲ ኤርትራ ክመጾ ዝኽእል ናይ ሰብኣዊ መሰላት ክሲ ጠጠው ክብል እዩ ንሓዋሩ ዝብል ኣረዳድኣ ኣለዎ እሞ፣ እዚ ከመይ ርእይዎ እቲ ኮሚሽን? እሹ እዚ ኣብቲ ባይቶ ሰብኣዊ መሰላት እውን ተላዒሉ ነይሩ። ምኽንያቱ መንግስቲ ኤርትራ ነቲ ዝተናውሐ ሃገራዊ ኣገልግሎት ብሰንኪ ኣብ ዶባትና ዘሎ ሽግር፣ መንግስቲ ኢትዮጵያ ዶባትና ንነዊሕ እዋን ወሪሩ ሒዝዎ ስለ ዘሎ፣ በዚ ምኽንያት ኢና እቲ ሃገራዊ ኣገልግሎት ንሃገራዊ ድሕነትን ልዑላውነትን ንምኽባር ኣናዊሕናዮ ገለ ዝብል ዘረባታት ጸኒሕዎ እንድዩ። ነዚ ተደጋጋሚ ሕቶ ዝቐርበሉ ዝነበረ ብሰንኪ ምንዋሕ ናይ ሃገራዊ ኣገልግሎት ንስደት ዝውሕዝ ዘሎ መንእሰያት ምኽኑይ ንምግባሩ ኣብዚ እዋን እዚ ናብ 18 ኣዋርሕ ኣውሪድናዮ ኢና ሃገራዊ ኣገልግሎት ይብል ኣሎ፣ እውጅ ብዘይኮነ መንገዲ። ክሳብ ሕጂ ኦፊሻሊ ካብዛ እዋን እዚኣ ክሳብ እዛ እዋን እዚኣ እቲ ዝነፀንሐ ሃገራዊ ኣገልግሎት ናብ 18 ኣዋርሕ ወሪዱ እዩ ዝብል ወግዓዊ መግለፂ ካብ መንግስቲ ኤርትራ ኣይወፀን። ኣዋጅ ሃገራዊ ኣገልግሎት ከዓ ብ1994 ብኣዋጅ እዩ ፀዲቑ ን18 ኣዋርሕ ክኸውን። ስለዚ ነዚ እታ መርማሪት ኮሚሽን ከምኡ እውን ፍልይቲ ልእኽቲ ኣብ ጉዳይ ኤርትራ ራፖርተር ሺላ ኪተሩዝ፣ እዚ 18 ኣዋርሕ ዝበሃል መኣስ ጀሚሩ መኣስ ከም ዝትግበር እውን ስለ ዘይሕብር ንፁር ኣይኮነን። ስለዚ ፍርቂ ፍርቂ ዝበሃል ነገር የለን ክትብል ሓበሬታ ሂባ ነቲ ባይቶ። ከምኡ እውን ኣቦ ወንበር ማይክ ስሚዝ ኣቦ ወንበር እታ ኮሚሽን፣ ኣብ ኤርትራ ዘሎ ፀገም ሃገራዊ ኣገልግሎት ጥራሕ ከም ዘይኮነ ሓቢሩ ነይሩ። ኣብቲ ዘቕረበሉ ሕቶታት ክምልስ እንከሎ እንታይ ኢሉ? መጀመርያ ፖለቲካዊ ዕላማ፣ ፖለቲካዊ ድሌት ናይ መንግስቲ ኤርትራ እዩ ክልውጥ እንተ ደኣ ደልዩ፣ እዚ ሃገራዊ ኣገልግሎት ጥራሕ ኣይኮነን ክልወጥ። እቶም ቅድሚ ሕጂ ኣብ ሃገራዊ ኣገልግሎት ዝፀንሑ ኣሽሓት መንእሰያት ኣበይ እዮም ክኣትዉ? እዞም ሰባት እዚኣቶም እውን እቲ ድሮ ሕጊ ዝእዝዞም 18 ኣዋርሕ ወዲኦም ስለ ዝኾኑ ክጣየሱ ኣለዎም። መንግስቲ ኤርትራ ከዓ ነዚኦም ንምጥያስ ድሉው ክኸውን ኣለዎ። ኣብ ርእሲኡ እቲ ኣብ 1997 ዝፀደቐ ቅዋም ኣብ ከብሒ ፕረዚደንት ተዓፂፁ ዝነበረ እሞ ሞይቱ ዝተባህለ ቅዋም ክትግበር ከም ዘለዎ ኣብ እማመ ቀሪቡ ኣሎ። ስለዚ ናይ ኤርትራ ሽግርሲ ሃገራዊ ኣገልግሎት ጥራሕ ኣይኮነን። ሃገራዊ ኣገልግሎት መቐፀልታ ናይቲ ፖለቲካዊ ሽግር ኣብ ኤርትራ ዘሎ እዩ። ስለዚ ብቐንዱ ጠንቂ ናይ ኩሉ ኣብ ኤርትራ ዘሎ ሕሰምን መከራን እቲ ፖለቲካዊ ኣተሃላልዋ ናይ ኤርትራ፣ ፖለቲካዊ መሰል ምዕፋን ናይ ዜጋታት ስለ ዝኾነ ኣብቲ ፖለቲካዊ መስርሕ ክመፅእ ኣለዎ። ህዝቢ ኤርትራ ባዕሉ መንግስቱ ክመርፅ፣ ቅዋም ተተግቢሩ፣ ቅዋም ብዘፍቅደሉ ሕግታት ቆፅሊ እምቢሩ ክመርሖ ዝምዝዞን ካብ መዝነቱ ዝነቕሎን መሪሕነት ክመረፅ ክፍቀደሉ ኣለዎ። ሽዑ እዩ ብሕጊ ክንፀባፀብ እንኽእል ማለት እዩ። ኣብዚ እዋን እዚ ግን ኤርትራ ከምቲ ባይቶ ሰብኣዊ መሰላት ዝበሎ መፅናዕቱ ማለት እዩ፣ ብሓደ ሰብኣይን ብሓደ ውድብን PFDJ ወይ ከዓ ህዝባዊ ግንባር ንዴሞክራስን ፍትሕን እትምራሕን እትዕፈንን ዘላ ሃገር። ኦኬ፣ ሶ ሕጂ እታ ትቕፅል ሕቶ እምበኣር፣ ሳሚ፣ እንታይ እዩ? ህዝቢ ኤርትራ ኣይተነግሮን ማለት እዩ። ብኣዋጅ ኣይተነግሮን። ነቶም ናይ ኢንተርናሽናል ኮሚኒቲ ግን ናብ 18 ወርሒ ከም ዝተመለሰ ይሕብር ኣሎ መንግስቲ ኤርትራ ማለት እዩ። ህዝቢ ኤርትራ ግን ከመይ ኢሉ ክፈልጥ ዝኽእል ነዚ መንግስቲ ዝብሎ ዘሎ ኣብ መልሲ ክህብ ከሎ ንኢንተርናሽናል ኮሚኒቲ ህዝቢ ኤርትራ ከመይ ኢሉ ክፍለጥ፣ ከመይ ኢሉ ክሕበር? ወግዓውነት ዝለበሰ ስለ ዘይኮነ። እንታይ ኩሉ ግዜ ብኣዋጅ ዝፀደቐ ነገር ብኣዋጅ እዩ ዝትካእ። ስለዚ ኣዋጅ ኣዋጅ እዩ ዝትኮ ማለት እዩ። እዚ ሃገራዊ ኣገልግሎት ከዓ ኣብ ኤርትራ ብኣዋጅ እዩ ቆይሙ፣ ግን ክሳብ ሕጂ ብኣዋጅ ኣይቆመን ኣሎ። ሕጂ እቲ ብኣዋጅ ዝቆመ ሃገራዊ ኣገልግሎት ብኣዋጅ ስለ ዘይተተክአ ካልእ ዝኾነ በዓል ስልጣን እንተተዛረበ ሕጋውነት ኣለዎ ክትብሎ ኣይትኽእልን ኢኻ። ምክንያቱ ብኣዋጅ ዝፀደቐ ነገር ብኣዋጅ እዩ ከዓ ክትካእ ዘለዎ። ንዕኡ ዝትክእ ኣዋጅ ክሳብ ሕጂ ወፀን። ግን መንግስቲ ኤርትራ ኩሉ ግዜ ካብ ማሕበረሰብ ዓለም ዝመፅኦም ዘሎ ፀቕጢ እዚ ሃገራዊ ኣገልግሎት ነዊሕ ስለ ዘሎ ምንዋሕ ናይዚ ሃገራዊ ኣገልግሎት ከዓ እዚ ንሪኦ ዘለና መወዳእታ ዘይብሉ ስደትን ፍልሰትን የስዕብ ስለ ዘሎ፣ ነዚ ካብዚ ፀቕጢ እዚ ንምድሓን 18 ኣዋርሕ ጌርና ኣለና ይብሉ ንግዳም ማለት እዩ። ዓበይቲ ብዘይኮኑ ሓለፍቲ እውን ብንኣሽቱ ሓለፍቲ ብንኣሽቱ ካድራት ናብ 18 ኣዋርሕ ከም ዝወረደ እዚ ኣገልግሎት እዚ መጀመርያ ካብ ኣሜሪካ እቲ ዜና ተሰሚዑ ማለት እዩ። ድሕሪ ቀፂሉ ብሩመር ዝኸይድ ተዘይኮይኑ ኦፊሻሊ ኣብ ጋዜጥኡ ይኹን ኣብ ነጋሪት ጋዜጣ ይኹን ኣብ ሓዳስ ኤርትራ መንግስቲ ኤርትራ ሃገራዊ ኣገልግሎት ናብ 18 ኣዋርሕ ከም ዘውረዶ ኣይተገልፀን ክሳብ ሕጂ። በዚ ምክንያት ከዓ እዚ ቅቡል ኣይኮነን። ነቲ ኣገልግሎት ዝወደደ ተጣይሶሞ ፅቡቅ እቲ ዝድለ ለውጢ ማሕበረሰብ ዓለም ዝደልዮ ዘሎ ለውጢ ኤርትራዊ ዝደልዮ ዘሎ ለውጢ ይመፅእ፣ ግን ንሱ ጥራሕ ኣይኮነን እቲ ለውጢ። እቲ ለውጢ ኣብ ኤርትራ ስርዓተ ሕጊ ዝእዝዞ ብሕጊ ዝግዛእ መንግስቲ ምትካል ጥራሕ። እቲ ካልእ ጎድናዊ እዩ። ሕጂ እቲ ሱር መሰረት ከይዓረኻ ኣብ ሳዕቤናት ምትኳር ትርጉም ስለ ዘይብሉ ዝኾነ ይኹን ኤርትራዊ ዜጋ እዚ ኣብ ሃገርና ተፈጢሩ ዘሎ ዝዓበየ ሽግር ጉዳይና ከም ዜጋታት ብሓባር ክንዝትየሉን ብሓባር ክንፈትሖን ስለ ዘይከኣልና እዩ። ስለዚ ሓደ መራሒ ሓደ ውድብ ንህዝቢ ኤርትራ ዓፊኑ ሒዝዎ ስለ ዘሎ ህዝቢ ኤርትራ ፖለቲካዊ ተሳታፍነቱ ክረጋገጸሉን ቅዋም ብዘፍቅደሉ ሕጊ ክመሓደርን ክነባበርን ክበቅዕ ክኽእል ኣለዎ። ከምኡ እንተዘይኮይኑ ኣብ ሳዕቤን ምዝራብ ትርጉም የብሉን። እቲ መሰረታዊ ጠንቂ ግን ፖለቲካዊ ተሳትፎ ናይ ህዝቢ ስለ ዘየለ ወይ ከዓ ስለ ዝተኸልከለ ካብዚ ዝመፀ እዩ። ኩሉ ቁጠባዊ ሽግር ይኹን ዋላ እቲ ካልእ እንሪኦ ዘለና ንዕኡ ተኸቲሉ ዝመፀ ምንዋሕ ናይ ሃገራዊ ኣገልግሎት ይኹን ማእሰርትን ጭውያን ኩሉ ብሕጊ ዝእዘዝን ብሕጊ ዝምእዘዝን ስርዓት ስለ ዘይብልና እዩ። እሞ እቲ መሰረታዊ ነገር ብሕጊ ዝምእዘዝ ስርዓት ብድምፂ ህዝቢ ዝድይብን ዝወርድን ስርዓት ክንተክል ምስ እንበቅዕ ጥራይ እዩ። ነዚ እውን እዛ መርማሪት ኮሚሽን ይኹን ንዕኡ ክሰምዕ ዝወዓለ ባይቶ መጋባእያ ውድብ ሕቡራት ሃገራት ኣብዚ ናይ ሎሚ ዘትኡ ኣተኪሩ ተዛሪቡሉ እዩ። ከምኡ እንተገይሩ ጥራሕ እዩ መንግስቲ ኤርትራ ክዕረ ዝኽእል ማለት እዩ፣ ናይ ህዝቢ ድሌት ምስ ዝሰምዕ። ባይቶ መጋባእያ ናይ ሰብኣዊ መሰላት ኣቕሪብዎ ንዘሎ ጸብጻባት ወይ ከዓ ሕጋጋት ተግባራውነት ዝኸውን ወይ ከዓ ሕገ ለበስ መዓስ እዩ ተወሲኑሉ ድቲ ግዜ? ሕጂ እዚ ባይቶ ሰብኣዊ መሰላት ኣብ ኤርትራ ንዝተፈጸመ ግህሰት ኣጽኒዑ ሰኒዱ ድሕሪኡ ናብ ዝምልከቶ ኣካል ማለት ናብ ባይቶ ጸጥታ ውድብ ሕቡራት ሃገራት እዩ ከመሓላልፎ፣ ንሳ እዩ ክገብር ዝኽእል ማለት እዩ። እዚ ባይቶ እዚ ኣብ ኤርትራ ገበን ኣንጻር ሰብኣውነት ተፈጺሙ እዩ ኣብ ዝብል መደምደምታ እንድሕር በጺሑ ዝያዳ መጽናዕቲ ከድልዮ እዩ። ነዚ ምርምሩ ካይዱ መጽናዕትኡ ኣጽፊፉ ኣብዚ መደምደምታ እዚ እንድሕር ደኣ በጺሑ ነዚ ገበን ኣንጻር ሰብኣውነት ዝፈጸመ ስርዓት ወይ መሪሕነት ተሓታትነት ንኽህልዎ ብዝፈጸሞ ገበን ንኽሕተት ናብ ባይቶ ጸጥታ ውድብ ሕቡራት ሃገራት የመሓላልፎ እሞ ባይቶ ጸጥታ ውድብ ሕቡራት ሃገራት ከዓ ነቲ ተፈጺሙ እዩ ዝተባህለ ገበን ናብ ICC ይመርሖ ማለት እዩ። ሳሚ፣ ምስ ኣብ ዝተኣሳሰር ሓንቲ ሕቶ ኣላትኒ። ባይቶ መጋቢያ ናይ ሰብኣዊ መሰላት ኣቕሪብዎ ንዘሎ ተግባራውነት ወይ ከዓ ሕገ ለበስ ዝኾነሉ ግዜ ተወሲኑሉ ድዩ? እወ፣ እዚ መርማሪት ኮሚሽን ዘጽንዖ ርኽበት ወይ ከዓ ጸብጻብ እንድዩ ክሰምዕ ውዒሉ ትማልን ሎምን እዚ ባይቶ መጋቢያ ሰብኣዊ መሰላት ውድብ ሕቡራት ሃገራት። ሕጂ እዚ መርማሪ ኮሚሽን ኣብ ኤርትራ ገበን ኣንጻር ሰብኣውነት ተፈጺሙ ክኸውን ይኽእል እዩ እዩ ዘሎ ኢሉ ኣይደምደመን። ስለዚ ኣብዚ ናይ ትማልን ሎምን ኣኼባ ናብዚ መደምደምታ እዚ ዘብጽሖ ወይ ከዓ ኣብ ኤርትራ ገበን ኣንጻር ሰብኣውነት ኣይተፈጸመን ናብ ዘብሎ ጭብጢ ምስ በጽሐ ድሕሪኡ እንተ ደኣ ገበን ተፈጺሙ ኣብ ዝብል መደምደምታ ተበጺሑ ናብ ባይቶ ጸጥታ ውድብ ሕቡራት ሃገራት ይምራሕ እሞ ብኡ ኣቢሉ ከዓኒ ናብ ኢንተርናሽናል ክሪሚናል ኮርት ይኸይድ ማለት እዩ እቲ ጉዳይ። እንተዘይኮይኑ እዚ ባይቶ ሰብኣዊ መሰላት ውድብ ሕቡራት ሃገራት በደላት ኣጽኒዑ መርሚሩ ጭብጡ ኣኪቡ ረኺቡ ንዝምልከቶ ኣካል ንባይቶ ጸጥታ ውድብ ሕቡራት ሃገራት ምምሕልላፍ ጥራሕ እታ ዕማሙ ከም ዝርዳእኒ ማለት እዩ። ስለዚ ዛጊት እዚ ረኺብዎ ዘሎ ጭብጥታት ሲ ኣኻሊ ኣይኮነን ባይቶ ጸጥታ ውድብ ሕቡራት ሃገራት ዲና ንብል ዘለና ማለት? እወ፣ ሕጂ እዚ ኮሚሽን እዚ ሎማዓንቲ ትማልን ሎምን ጸብጻቡ ናብቲ ባይቶ መጋባእያ ኣቕሪቡ ኣሎ። ዳርጋ ዝበዝሓ ኣባል ሃገራት፣ ዳርጋ ክብል ከለኹስ ውሕዳት ተዘይኮይነን እተን ዝበዝሓ ሃገራት እዚ መርማሪት ኮሚሽን ግዜ ተዋሂብዎ ማንዴት ናቱ ሓላፍነት ክቕጽል ብዝወሓዱ 6 ወርሒ ነቲ መደምደምታ ዘይበጽሓሉ ጉዳይ መደምደምታ በጺሑ ናብ ዝምልከቶ ከብጽሖ ብምሕጽንታ እዩ ሓሊፉ ዘሎ። ስለዚ ገና እቲ መስርሕ ኣይተወድአን ዘሎ። ብሕጂ እውን እቶም ተጋሂሶም ዘለዉ ዜጋታት ግህሰት እንተለዎም ነዛ መርማሪት ኮሚሽን እዚኣ ከቕርቡላ፣ ተበዲልና ዝብሉ ዜጋታት ምስናይ መርትዖታቶም ጭብጥታቶምን ናብዛ መርማሪት ኮሚሽን እዚኣ ዘጋጥሞም በደል ከቕርቡ ግዜን ዕድልን ኣለዎ። ሓራይ ሳሚ፣ ነዚ ቀዲሙ ኣብ ናይ 22/3 ዝተኻየደ ሰላማዊ ሰልፊ ብኸመይ ሸነኻት ክጥምትዎ ወይ እዮም ሪኦሞ? ብዛዕባ እዚ ደገፍቲ ህግደፍ ኣብ ኤርትራ ግህሰት ሰብኣዊ መሰል የለን፣ ኤርትራ ሰላም እያ ዘላ፣ ሰናይ እያ ዘላ፣ ተጻባእትና ዝጠጅእዎ ውዲት እዩ ገለ ዝብል እቲ ክገብርዎ ዝወዓሉ ኣብ 22 ሰነ፣ ነዚ ኮሚሽን እዚ ዝምልከቶ እውን ኣይኮነን። ማለት እዚ ኮሚሽን እዚ ኣብዚ ጉዳይ እዚ ኣልዒሉ ኣይተዛረበሉን። ጥራሕ ተስፋ ሚካኤል ገራህቱ ክገልጽ ከሎ እዛ መርማሪት ኮሚሽን ዘቕረበቶ ጸብጻብ ዝተማልአ ኣይኮነን። ኣቐዲሙ ብፖለቲካዊ መደብ፣ ብፖለቲካዊ ድሌት ናይ ገለ ሃገራት ዝተበገሰ ንኤርትራ ንምህሳይ ንምጽቃጥ ንምዕፋን ንምድቋስ ዝተገብረ ነገር እዩ። ትማሊ ከማን ኤርትራዊ ኣብ ደገ ዝነብር ዝበዝሐ ኤርትራዊ መፂኡ ነዚ ዝቐረበ ጸብጻብ ክኹንን ሰላማዊ ሰልፊ ክገብር ውዒሉ ገለ ኢሉ መግለፂ ሂቡ ማለት እዩ። እንተዘይኮይኑ እተን ኣባል ሃገራት ብዛዕባ እዚ ጉዳይ እዚ ዘትየን ኣይተዛረባሉን፣ ዘተያሉ ጉዳይ ኣይነበረን። ኤርትራውያን ማለት ደለይቲ ፍትሒ ኮነ ኣህጉራውያን ተጣበቕቲ ገለ ብስእሊ ዝተሰነየ መረዳእታታት ኣቕሪቦም ዶ ነይሮም ኣብቲ ናይ መጋቢያ ናይ ሰብኣዊ መሰላት? እዩ ዘሎ ማለት እዩ። እቲ ውሳነን እማመን ኣብ ዝመፅእ ዓርቢ እዩ። ኦኬ። ኖ፣ ኖ፣ ሶሪ፣ ወይ ፅባሕ ዓርቢ ወይ ሓንቲ ዓርቢ፣ I don't know፣ መዓስ ምዃኑ ይፈልጦን እየ ከይጋገ ሰብ። ሕራይ። ዛጊት ካብዘን ኣብቲ ናይቲ ኮሚሽን ናይ ውድብ ሕቡራት ሃገራት ዝቐረባ ወይ ቃለን ዝሃባ ሃገራት በዓል መን እየን? ዳርጋ ኩለን እተን ኣባል ሃገራት ዝበሃላ ኣብኡ ሕብረት ኤውሮጳ፣ መንግስቲ ኣሜሪካ፣ ፈረንሳ፣ ዓዲ እንግሊዝ፣ ኣውስትርያ፣ ኒውዚላንድ፣ ቻይና፣ ሱዳን፣ ጅቡቲ፣ ኢትዮጵያ፣ ብዙሓት እየን እተን ሃገራት። ዳርጋ ኦልሞስት እተን ኣብቲ መጋባእያ ዝወዓላ ሃገራት እንተ ደጊፈን እንተ ከዓኒ ተቋይም ርእይቶአን ሂበን እየን። ግን ዳርጋ ሓደ ክልተ ሰለስተ ሃገራት እንተዘይኮይነን፣ ንሳተን ከዓኒ ካብ ቀደም ኣትሒዘን ብመርገፂ እየን፣ ነዚ ኣብ ምምዕባል ዝርከባ ሃገራት ከምዚ ዝኣምሰለ ንሰብኣዊ መሰል ብዝምልከት ጉዳይ ከነፃበለን ኣይንደሊና ይግባአን እዩ ዝብላ፣ ከም ቻይና፣ ቬኔዙዌላ፣ ኢራን ዝኣመሰላ ሃገራት፣ ሱዳን እውን ሓዊስካ እንተዘይኮይኑ ዳርጋ ኦልሞስት ሲ ብኮንሰንሰስ ክትብሎ ትኽእል፣ ኩለን እተን ሃገራት ነቲ መርማሪ ኮሚሽን ንዘቕረቦ ጸብጻብ ተቐቢለን እየን። ብዘይካ እዚ እውን ኣብ ጉዳይ ኤርትራ ስፔሻል ራፖርተር ኮይና ቅድሚ 3 ዓመት ዝተመዘዘት ወይዘሮ ሺላ ኪታሮስ ትበሃል ኣባል ናይዚ ኮሚሽን እውን እያ። ንሳ እውን ፍልይ ብዝበለ ጉዳይ ኣብ ኤርትራ ንዘሎ ግህሰት ሰብኣዊ መሰላት ኣብ ደቂ ኣንስትዮ ንዘጋጥም ይኹን ኣብ መሰል ናይ ኣባይትን፣ እዚኣ እስከ እንታይ ኣቕሪባ ነይራ ስልኪ? ወይዘሮ ሺላ ዘቕረበቶ ሓደ ካብቲ ኣብ ኤርትራ ኣብ ዝቐረባ ግዜ ዝተፈጸመ መጠን ዘይብሉ ምፍራስ ኣባይትን ምምዝባል ስድራ ቤታትን ብዝምልከት እውን ሓደ ካብቲ ግህሰት ሰብኣዊ መሰል ምዃኑ ንማሕበረሰብ ዓለም ጸብጻብ ኣቕሪባ። ኣብዚ ጉዳይ እዚ እውን ብተመሳሳሊ መንግስቲ ኤርትራ ኩሉ ሓሶት እዩ፣ ብዘይ ሕጊ ዝተሰርሐ ኣባይቲ ኣብ ኩሉ ሃገር ክፈርስ ንቡር እዩ፣ ነዚ ስጉምቲ እዚ ኢና ወሲድና፣ ንሕና ሕጋዊ ኣተዓዳድላ መሬት ኣለና ገለ ዝብል መግለጺ ሂቡ ነይሩ። ይኹን እምበር እቲ ብኤርትራ ዝተፈጸመ፣ እቲ ብኤርትራ ዝተገብረ ግፍዒ ካብ ኤርትራዊ ማሕበረሰብ ክውል ኣይኮነን። ማሕበረሰብ ዓለም ግን በዚ ኣጋጣሚ እዚ ብመንገዲ ሺላ ኪታሩዝ ሎሚ ፈሊጥዎ ኣሎ። ኣቐዲሞም ንባይቶ ሰብኣዊ መሰላት ገለ ናይ ምፍርራሕን ዘየድሊ ታህዲድን ናይ ዝገበሩ ብድሮ ብናይ ጸጥታ ናይ ስዊዘርላንድ ይከታተልዎ ከም ዘሎ ሓቢርካኒ። እቶም ደገፍቲ መንግስቲ ዝበሃሉ ገለ ታህዲድ እውን ኣካይዶም ነይሮም እዮም። ማሕበረሰብ ዓለም ከመይ ጠሚትዎ ነዚ? እወ፣ ኣቐድም ኣቢልና ኢልና ንኸውን ኢና። ኣብቲ መጀመርያ እውን እቲ መጋባእያ ክኽፈት እንከሎ እታ መርማሪት ኮሚሽን ወይ ከዓ ኣባላት መርማሪት ኮሚሽን ብደገፍቲ መንግስቲ ኣብ ጎደናታት ጀኔቭ ይኹን ኣብ መደቀሲኦም ኣብ ሆቴሎም ኣብ ዘዕረፍሉ ሆቴል ምፍርራሕን ታህዲድን ከም ዘጋጠሞም እዩ ሓቢሩ። ብፍላይ መንግስቲ ኣሜሪካ እዚ ጉዳይ እዚ ብቐሊሉ ዝጥመት ዘይምዃኑ ክጽናዕን ክምርመርን ከም ዘለዎ ከዓ ምሕጽንትኦም ኣቕሪቦም። ዝበዝሓ ሃገራት እውን እዚ ኣብ ልዕሊ እዛ ስርሓ ተካይድ ዝነበረት ኮሚሽን ዝተገብረ ምግፋዕ ወይ ከዓ ታህዲድ ብዝኾነ ይኹን መለክዒ ሕጋውን ቅቡልን ዘይምዃኑ ሓቢሮም። መንግስቲ ስዊዘርላንድ እውን ነቲ ጉዳይ እቲ ዓቲቡ ክምርምሮ ምዃኑ ሓቢሩ ኣሎ። ስለዚ ሲ እንታይ እዩ ዘርኢ እዚ? እዚ መብርሂ ኮነና ሳሚ፣ ብኣ ኮልፈካ። መብርሂ ኮነና። ኣብ ትሕቲ ቀይዲ ዝሓዝዎም ሰባት ኣለዉ ድዮም? መንነቶም ናይቶም ሰባት እውን ብልክዕ? ኖ፣ ኖ፣ ክሳብ ሕጂ ዝተፈልጠ ነገር የለን። ብዛዕባ እዚ ገና ምርመራ እዩ ክካየድ። መን እንታወት እዮም፣ መዓስ እዮም ከምኡ ገይሮም፣ መን እንታወት እዮም ገለ ዝብል ነገር ምናልባት ድሕሪ መፅእ ክእል ክኸውን። ክሳብ ሕጂ ግን ኣብ ቀይዲ ዝኣተወ ሰብ ከም ዘሎ ዝሰማዕና የለን። ኦኬ፣ ጽቡቅ። ግን እንታይ እዩ እቲ ዓቢ ነገር? እዚ መልእኽቲ እዚ ኩሉ ግዜ መንግስቲ ኤርትራ ንዝኾነ ይኹን ብማሕበረሰብ ዓለም ዝቐርበሉ ዘሎ ሕቶ ምምሕያሽ ሰብኣዊ መሰል ፈጺሙ ይቅበልን እዩ። ኣንጻርና ዝተዳለወ ውዲት እዩ። ኣንጻርና ዝተዳለወ ኣሜሪካን መሻርክታን፣ ኣሜሪካን መሓዙታን፣ ምዕራብ ዓለም ሰናይና ሰላምና ዘይደልዩ ዝገብርዎ ዝጠጅእዎ ውዲት እዩ ገለ እዩ ዝብል ብቐጻሊ። እዚ ዳርጋ መውፅእ ኣፉ እዩ። ካብ ፕረዚደንት ሒዝካ ኩሉ እቲ ምስቲ ስርዓት ዘሎ ካድርን ተለኣኣኽን ዝደጋግሞ እዩ። ሎሚ ግን እዚ ንማሕበረሰብ ዓለም ሓደ መልእኽቲ ነይርዎ። ምክንያቱ ኣብ ኤርትራ ግህሰት ሰብኣዊ መሰል የለን እናተባህለ እንከሎ፣ ኣብ ኤርትራ ንዘሎ ግህሰት ከተጽንዕ ንዝተመዘዘት ኮሚሽን ኣብ ዲሞክራሲያዊ ሃገር ኣብ ጀኔቫ ኣብቲ ባይቶ ሰብኣዊ መሰላት ዝጋባኣሉ ቦታ ምፍራሕን ምህዳድን ወይ ከዓ ክትሃርሞም ምንዕ ምባል ማዕረ ክንደይ ኣብ ሃገርካ ሰብኣዊ መሰል ከም ዘይትኽብር ዘረጋግጽ ነገር እዩ። ካብዚ ዝዓቢ ጭብጢ የለን። እዚ ስርዓት እዚ ንዜጋታቱ ኣብ ዓዶም ብዝኾነ ይኹን መንገዲ ሰላማዊ ሰልፊ ገይሮም ርእይቶኦም፣ ተቃውሞኦም ይኹን ደገፎም ክገልጹ ኣይፍቅድን እዩ። ኣብ ደገ ግን ኣብ ዝኾነ ይኹን እዋን ማሕበረሰብ ዓለም ብዝፈጸሞ ጉለታት ሰብኣዊ መሰላት ክሓቶን ክወቕሶን እንከሎ፣ ንዑ ደግፉኒ፣ ንዑ ድሕኑኒ እናበልካ ገዛ ገዛ ኣቲኻ ብዝተፈላለየ ምኽንያታትን ኣሎ ዝበሃል ዘይተባህለን ዘይነበረን ምኽንያታት እናፈጠሩ ኣኻኺቦም ሰባት ዘምፅእዎም እዮም እዞም ሰላማዊ ሰልፊ ክገብሩ ዝወዓሉ ሶኒ 22 ሰነ። ስለዚ እዚ ስርዓት እዚ ናይ ብሓቂ እቲ ቀንዲ መልእኽቲ እዚ ኣብ መርማሪት ኮሚሽን ዝተፈጸመ መፈራሕን ተህዲድን፣ እዚ ስርዓት እዚ ኣብ ስደት እኳ ብደገፍቱ ባይቶ ሰብኣዊ መሰላት ዝመዘዞም ኮሚሽን ዘይነሓፈ፣ ንዜጋታቱ ኣብ ትሕቲ በትሩን ስልጣኑን ንዘመሓድሮም ዜጋታት ኤርትራ ማዕረ ክንደይ ከም ዝጭቁኖም፣ ከም ዝገፍዖም፣ ከም ዝረግጾም ርኡይ እዩ። ሓደ ብቑዕ መርኣያ እዩ። ስለዚ ማሕበረሰብ ዓለም ነዚ እዩ ተረዲኡ፣ እዚ ሲግናል እዚ ዝወሰደ ኮይኑ ይስማዓኒ። ሕራይ ሳሚ፣ እዚ ጽባሕ ዝካየድ ብደለይቲ ፍትሒ ሰላማዊ ሰልፊ ገለ ብዛዕባኡ ዝበጻሕካዮ ወይ ገለ መብርሂታት እንተ ደኣ ሃልዩካ ወይ መወከሲታት እንተ ሃልዩካስ መብርሂ ክትበና። ደለይቲ ፍትሒ ተቓለስቲ ኤርትራውያን ነዚ ሕጂ በጺሕናዮ ዘለና ደረጃ ብሰላ ጻዕሮምን ተወፋይነቶምን እዩ መጺኡ። ምክንያቱ ንሳቶም ከይተሓለሉ ኣብ ኤርትራ ዘሎ ግህሰት ሰብኣዊ መሰላት ይጸናዕ ይመርመር፣ ሽግርና ዓለም ይፍለጠልና፣ ሽግርና ማሕበረሰብ ዓለም ክፈልጦ ኣለዎ ብምባል ማዕጾ ባይቶ ሰብኣዊ መሰላት ስለ ዝኳሕኩሑ እዩ እዚ ኮሚሽን ዝቆይሙ። ኣብዚ ሕጂ ስኑድ ዝኾነ መደምደምታ በጺሕና ዘለና እሞ፣ ሕጂ ከዓኒ ነዚ ብጻዕሮም ክውን ዝገበርዎ ነገር ንምድራዕን ኪንኡ እውን ዓጢቖም ነዚ ኣብ ሃገርና ዘሎ ግህሰት ጠጠው ንምባልን ካብ ዝተፈላለየ ከባቢታት ኤውሮጳ ዓቕሞም ዘፍቅዶም ዓበይትን ንኣሽቱን ደቂ ተባዕትዮን ደቂ ኣንስትዮን ናብዚ ሰላማዊ ሰልፊ እዚ ከም ዝመፁ ሓበሬታ ኣለኒ። ስለዚ ኣብቲ ዝካየድ ሰላማዊ ሰልፊ ክንራኸብ ኢና። ሽዑ እውን ምስቶም ናብቲ ሰልፊ ዝመፁ ዜጋታት እንገብሮ ዝርርብ ክህልወና እዩ። ምናልባት ግዜ እንተፍቂዱ ኣብ ናይ ዓርቢ ፈነወና ክቐርብ ይኽእል ይኸውን። እዚኣ ጥራሕ ክብል ዝኽእል። ሕራይ ሳሚ፣ ብዘይካዚ ዝተኻየደ ካልእ ንጥፈታት ከ ነይሩ ዶ? እወ፣ ብዘይካቲ ኢንተርኣክቲቭ ዲያሎግ ዝበሃል፣ ማለት ኣባል ሃገራት ዝሳተፍኦ፣ እዚ ክገልፀልኩ ዝፀናሕኩ ወይ ከዓ ነዊሕ እዋን ዝተዛረብናሉ ፀብፃብ ኮሚሽን ኦፍ ኢንኳይሪ ሰሚዕካ ናብ ርእይቶን ምሕፅንታን ምሃብ ናብ ውሳኔ ንምኻድ ማለት እዩ። ተጣበቕቲ ሰብኣዊ መሰላት ኤርትራውያን ይኹኑ ኣህጉራውያን ተጣበቕቲ ሰብኣዊ መሰላት ዘዳለዎ ሓደ መደብ ነይሩ። እዚ ሳይድ ኢቨንት ተባሂሉ ዝፅዋዕ፣ ዝተፈላለዩ ተቓለስቲ ሰብኣዊ መሰላት ኣህጉራውያን ይኹኑ ዋላ ሃገራውያን፣ ከምኡ እውን ኣባል ሃገራት መፂኦም ዝሳተፍዎ ሓደ ካብኡ እንታይ እዩ? እዚ ዓሚ ዝጀመረ ስቶፕ ስሌቨሪ ብዝብል ፕሮጀክት ዝፍለጥ ወይ ከዓ ኣብ ኤርትራ ዘሎ ጊላነት ጠጠው ይበል ዝብል፣ እዚ ምስቲ ምንዋሕ ናይ ሃገራዊ ኣገልግሎት ተተሓሒዙ ዝመፀ እዩ። እቲ ጭርሖ ስቶፕ ስሌቨሪ ይብሉ። ምክንያቱ ኣብ ኤርትራ ዘሎ ሃገራዊ ኣገልግሎት ባርነት እዩ ኢሎም ስለ ዝኣምኑ። ስለዚ እዚ ፕሮጀክት እዚ ዘዳለዎ ብዙሓት ማሕበራት እውን ዝተሳተፍኦ ሓደ ሳይድ ኢቨንት ነይሩ። እቲ ሳይድ ኢቨንት እንታይ እዩ? ፀገምን ሽግርን ናይ ሃገራዊ ኣገልግሎት ዝፈጥሮ ዘሎ እቲ ዳርጋ መርማሪት ኮሚሽን ዝረኸበቶ ወይ ከዓ ዝበፅሓቶ መደምደምታ ሓቅን ቅኑዕን እዩ። ስለዚ እቶም ኤርትራውያን ዜጋታት ብቐረባ ዝፈልጥዎ ነቲ ጉዳይ፣ ዜጋታት ኤርትራ ካብ ኤርትራ ወፂኦም ክሳብ ኣብ ሰላም ዝብልዎ ዓዲ ዝዓልቡ ዘጋጥሞም ሽግርን መከራን ዝገልፅ ሓደ ሳይድ ኢቨንት እውን ቀሪቡ ነይሩ። ፅባሕ እውን ካልእ ተመሳሳሊ ሳይድ ኢቨንት ክቐርብ እዩ። ንሱ ከዓኒ ብተጠባቂ ሰብኣዊ መሰል ኤልሳ ጭሩም ዝዳሎ ዘሎ እዩ። እዚ ከዓ ዝተፈላለየ ዛዕባ ኣለዎ። ስለዚ ንሱ ናይ ፅባሕ መደብ እዩ ማለት እዩ። ብወገነይ ዝነበረኒ ሕቶ ወዲአ ኣለኹ። ኣብ መወዳእታ ክትብሎ ወይ እውን ከተመሓላልፎ ትኽእል እንተ ደኣ ኣሎ፣ ሳሙኤል፣ ዕድል ንዓኻ ክበካ። ኣብ መወዳእታ ክብሎ ዝደሊ፣ እቲ ዝበሃል እኳ ተባሂሉ እዩ። ግን እንታይ እዩ፣ ነዚ ኤርትራዊ ኮሚኒቲ ሓንቲ ከመሓላልፎ ዝደሊ መልእኽቲ እንተለኒ፣ ንኩሉ ደላይ ፍትሒ፣ ከምቲ ኣቐድም ኣቢለ እውን ኣብ ገለ መልስታተይ ጠቒሰዮ ዝነበርኩ፣ እዚ ሕጂ በፂሑናዮ ዘለና ደረጃ ብሳላ ፃዕርን ተወፋይነትን ናይ ኩሉ ከይተሓለለ ዝተቓለሰ ደላይ ፍትሒ ኤርትራዊ ዜጋ እዩ። ስለዚ ሎሚ መርማሪት ኮሚሽን ኣብ ኤርትራ ንዘሎ ግህሰት ሰብኣዊ መሰላት ኣረጋጊፁ ናብ ባይቶ ሰብኣዊ መሰላት ምቕራቡ ጉዳይ ተወዲኡ ማለት ኣይኮነን። ደገፍን ሓገዝን ናይ ማሕበረሰብ ዓለም መመላእታ እምበር መተካእታ ናይ ኤርትራዊ ፍታሕ ስለ ዘይኮነ፣ ኩሉ ደላይ ለውጢ ኤርትራዊ እቲ ድሮ ተንቀሳቒሱ ነዚ ስርዓት እዚ ንምኹናን ሓደ ስጉምቲ ንቕድሚት ከይዱ ዘሎ ይኹን፣ እቲ ኣብ ገዝኡ ኮይኑ ነዚ ስርዓት ፎ ዝበሎ ግን ከዓ ብቓልዕ ወፂኡ ክቃወሞ ዘይከኣለ ዘሎ ዜጋ፣ ነዚ ጉዳይ እዚ ኣብ ግምት ኣእትዩ ህፁፅነት ናይ ሃገርና ተገንዚቡ፣ ናይ ሃገር ምድሓን ሕቶ ስለ ዝኾነ፣ ኣብዚ እዋን እዚ ኤርትራዊ ነዚ ስርዓት እዚ ኣካይድኡ ከመሓይሽ ክዕረ፣ ክሳብ ሕጂ ከዓ ከም ዝረኣናዮ ክዕረ እውን ስለ ዘይክእል ክቕየር፣ ለውጥን ምቕያርን ማለት ድሕነት ናይ ኤርትራ ምዃኑ ተረዲኡ ቃልሱ ከበራትዕ ይምሕፀን ማለት እዩ። ኣረ፣ ብጣዕሚ ኢና ነመስግነካ ጋዜጠኛ ሳሙኤል ገብረ ህይወት ካብ ጄኔቫ። የቐንየልና ስምረት። ኣረ፣ የቐንየልና። ኩልና ከም ንከታተሎ ዝቐነና፣ ኣብዚ ወርሒ እዚ ባይቶ ሰብኣዊ መሰላት ውድብ ሕቡራት ሃገራት ዝመዘዞ መርማሪ ኮሚሽን ድሕሪ ናይ ሓደ ዓመት ዓሚቕ መጽናዕቲ፣ ብሶኒ 8 ሰነ 2015 ኣብ ኤርትራ ርኡይ ግህሰት ሰብኣዊ መሰላት ከም ዝተፈጸመ ገሊጹ ኣሎ። ስርዓት ህግደፍ ነዚ ናይ ግህሰት ሰብኣዊ መሰላት ዓቢ ሰላማዊ ሰልፊ ኣንጻር ናይቲ ኮሚሽን ድምጾም ንምስማዕ ኣብ ዝተፈላለዩ ከተማታት ጎስጓሳት የካይድ ኣሎ። ርእይቶኹም ኣብዚ እንታይ እዩ? ሞባጤን ብኣኻ ክጅምር። እወ፣ እቲ ስርዓት ህግደፍ ዝገብሮ ዘሎ ናይ ዓቕሊ ጽበት ጎስጓስ ይኹን ወይ ከዓ ምትላል ንዕድሚ ንምንዋሕ እዩ እምበር፣ እቲ መርማሪ ኮሚሽን ዘውፅኦ ናይ ዓመት ጸብጻብ ሓድሽ ነገር ኣይኮነን ንህዝቢ ኤርትራ፣ ፍሉጥ እዩ ነይሩ። ግን እዚ ድሕሪ ሓደ ዓመት ዝተገበረ ምፅራይ፣ ኮታ ከምቲ ኩላህና ንፈልጦ፣ እዚ ኮሚሽን እዚ ናብ ኤርትራ ከይዱ ክምርምር ሓቲቱ ነይሩ። ስርዓት ህግደፍ ግን ከልኪልዎ ማለት እዩ። ስለ ዝኸልከሎ ከዓኒ ብፃዕሪ ናይ ኤርትራውያን ምስቲ ኮሚሽን ብምትሕብባር ነቶም ግህሰት ዘጋጠሞም ሰባት ብምምንዳይ፣ ናይ ልዕሊ 500 ዝኸውን ናይ ሰባት ቴስቲሞኒ ብምእካብ፣ እዚ ውሳኔ እዚ ወሲዱ ማለት እዩ። ስለዚ ስርዓት ህግደፍ ኣብዚ እዋን እዚ ዝገብሮ ዘሎ እንታይ እንድሕር ኢልና፣ ኣብ መንጎ ህዝቢ ሕንፍሽፍሽ ምእታው፣ ንስልጣኑ ምንዋሕ፣ ካብኡ ሓሊፉ ድማ ናይቲ ፖለቲካ ኣካይድኡ ክቕፅል እዩ ዝደሊ ዘሎ። So at the end ገገዛና ዝመፀናን ገገዛና ንሪኦ ዘለና ናብ ሃገርና ዘጋጥም ዘሎ ንዓና ሓድሽ ኣይኮነን። ዝሓለፈ 15 ዓመት በጠቕላላ ክንሪኦ ከለና ማለት እዩ። ስለዚ ሓድሽ ነገር ኣይኮነን እቲ ዝገብሮ ዘሎ፣ ዋላ ናይ ሳንክሽን ከምኡ ገይሩ እዩ። ሕጂ እውን ናይ ምዕልባጥ ስለ ዝኾነ፣ ካብኡ ሓሊፉ ዝገብሮ ነገር የለን ዝብል ኣረኣእያ ኣለኒ። ማለት እስከ ኣነ ንእሽቶ፣ ገሊፅዎ እንድዩ መብርሄ፣ ግን እንታይ ክብል ይደሊ፣ ኣብ ኤርትራ ዘይተነግረ እምበር ዘይተገብረ ገበን የለን ኣብ ልዕሊ ህዝቢ ኤርትራ ብሓፈሻ። ድሓር እዚ ስርዓት እዚ ከዓ ካብ ፍጥር ክብል ዝገበሮ ገበን ሓሓቢኡ ንህዝቢ እንዳዳናገረ ስለ ዝለመደ፣ ሕጂ እውን ስልጣኑ ንምንዋሕ ንዓለም ንምድንጋር ኢሉ እንተዘይኮይኑ ኣብ ኤርትራ የለን እዩ ክብለና ንመን እሞ? ማለት እዚ ቁሉዕ ነገር ስለ ዝኾነ ዜጋታትና ኣብ ሜዲተራንያን ወይ ኣብ ማእከላይ ባሕሪ ወፃእተኛታት ወይ ጸዓዱ ወይ ኢጣልያውያን ካልኦትን ኤርትራውያን እዮም ኢሎም እንዳኣከብዎም ከለዉ ብህልዋትን ብሬሳታትን ሲ ነዚ የለን፣ ኣብ ኤርትራ ዝወረዶም ግፍዕታት ዝገበርክዎ ነገር የለን ክብል ከሎ ምናልባት ኣብ ዓለም ንበይኑ ይነብር ከም ዘሎ ይሓስብ እዩ ዘሎ እየ ክብል ዝኽእል። እዚ ከዓ ኩሉ ግዜ መለኽቲ ዝብልዎ እዩ። ፍሉይ ነገር ኣይኮነን። ንዓና ንኤርትራውያን ከዓ ሓድሽ ነገር ኣይኮነን። ከምቲ መብርየ ዝበሎ፣ ስልጣኑ ንምንዋሕ ንክጥቀመሉ ዝደለየ ሜላ እዩ፣ ናይ ምድንጋር እዩ። እዚ ከዓ ባህሪ ናይቲ ስርዓት እዩ። ክንቅበሎ ዘለና እዩ፣ ንሕና ከዓ ክንቃለሰሉ ዘለና ጥራይ ኢለ ክገልጾ ዝኽእል። ብሰላማዊ ሰልፊ ለውጢ ክመጽእ ይኽእል እዩ ኢልኩም ትሓስቡ ዶ? ኣይመጽእን እዩ ክትብል ከቢድ እንድዩ። ደገፍ ክኾነካ እዩ። ደገፍ ክኾነካ ግን ሚዛን ናይቲ ሰላማዊ ሰልፊ ኣብ ግምት ክትገብር ክትክእል ኣለካ። እንታይ ዓይነት ሰላማዊ ሰልፊ ኢኻ ክትገብር? ንቕሓት ዘለዎ ሰላማዊ ሰልፊ ድዩ? ደረጅኡ ወሳኒ እዩ። እንታይ ዓይነት ሰላማዊ ሰልፊ ጌርካ ኢኻ ተስምዖም ትኽእል? ከምዚ ንገብሮ ሕጂ ንኣብነት ዝሓለፈ ብናተይ ተመክሮ ዝሓለፈ 10 ዓመት ዝረኣኽዎ ሰላማዊ ሰልፍስ፣ ደነይት ሰላማዊ ሰልፊ ኣይኮነን። ካብኡ ላዕሊ ክንገብር ግባኣና ነይሩ፣ ኣይገበርናን። ንኣብነት? ሕጂ፣ ኣብ ጀርመን ሲ ተወሲኑ ነይሩ ኣብ ሓደ ከተማ ጊሰን ትበሃል ንኣብነት ሰላማዊ ሰልፊ፣ I mean ፌስቲቫል ኣብኡ ንኸይግበር ጣሽም ተገይሩ ነይሩ፣ ወሲኖሞ ነይሮም። ሕጂ እቲ ፌስቲቫል ግን ኣብኡ ቀጽል ኣሎ። ሕጂ ከማን ሎም ዓመት ኣብኡ እዩ ክግበር። ያ፣ ብዩሮፕ፣ ካብ ኣውሮጳ ሙሉእ ዝተኣከበ መንእሰይ ሰላማዊ ሰልፊ ገይሩ ቅድሚ 4 ዓመት። መንግስቲ ጀርመን ናይቲ ከባቢ ኣመሓዳሪ ከይተረፈ ታሽም ገይርና ነይሩ። ኣብዚ ፌስቲቫል ናይ ህግደፍ ንኸይግበር ተነጊርና። ግን ቀጺሉ ውፅኢት ዘይብሉ ኮይኑ ማለት እዩ። ሕጂ እቲ እንታይ እዩ? እቲ ናትና ሰላማዊ ሰልፊ ሓደ ስርዓት የብሉን። ካብ 4 5 ሰዓት ንላዕሊ እውን ኣይንገብር ኢና። ናይ ምግቢ ምሕሳም ሰላማዊ ሰልፊ ኣይንገብር ኢና። ናይ ለይትን ቀትርን ሰላማዊ ሰልፊ ኣይንገብር ኢና። ሰላማዊ ሰልፊ ጌርና ኣብ ዝጠዓመ መደቀሲ ኢና ንኸይድ። ወይ ናብ ኣዳራሽ ደረፍቲ ተዳለዎ ባህሊ ኢና ንኸይድ። ሕጂ ከምዚ ዓይነት ኣሽሙ ሰላማዊ ሰልፊ ይኮነ እንታይ ምዝንጋዕ እዩ። ብኸመይ እየ ዝሪኦ? ሕጂ እቲ ክንገብሮ ዘለና ሰላማዊ ሰልፊ ሚዛኑ ኣሽሙ ክኾን ኣለዎ። ንዕኦም ድርብሽ ክኸውን ኣለዎ። ክሕግዙና ኮይኖም ማለት እዩ። በዚ እየ ዝሪኦ ኣነ። ስለዚ ውፅኢት ወይ ከዓ ትርጉም ክወሃቦ ኣለዎ እንተኮይኑ ሲ ዝንዝን ክግበር ኣለዎ ትብሎ ብኣብነታት ክትጠቕሰለይ ትኽእል እንተ ደኣ ክኢል ኮንካ? ኦኬ። ናይ ምግቢ ምሕሳብ ክንገብር ክንክእል ኣለና። ኣብነት ናይ 24 ሰዓት ድዩ ዋላ ናይ ኣርባዕተ ናይ ሰሙን ናይ ምግቢ ምሕሳብ ትገብር ኣለካ። ኣብ ደገ ክትድቅስ ኣለካ። ኣብ ጽርግያ ክትድቅስ ኣለካ። ክሳብ ከምኡ ታሽሙ ሪኣክሽን ዘውስድ ሽግር ይገጢምና ዘሎ። ኦኬ፣ ጽቡቅ። ክሳብ እዚ ዝኣክል ከይገበርና ዝመጽእ ለውጢ የለን ወይ ዝመጸና ሓገዝ እውን የለን። ኣረ፣ ተስፋይ ተወሳኺ መብርሂ ኣለካ ድዩ? ማለት እወ፣ እዚ ናይ ሰላማዊ ሰልፊ ሲ ብምንታይ ክንሪኦ ደስ ይብለና ኣነ? ሓደ ኩሉ ሰብ ናብ ሓደ መስመር ዝመፀሉ ማኣዲ እዩ። ምክንያቱ ብዛዕባ ዘሎ ኩነታት ሽግር ናይ ዓድኻ ጭርሖታትካ ሒዝካ ዘሎ ህሉ ኩነታት ክትገልፅ ከለኻ ኩልኻ ኣብ ሓደ ማኣዲ ትመፅእ ኣለኻ ማለት እዩ። ሕጂ፣ ክፋል ናይቲ ህዝቢ ናብ ሓደ ባይታ ክመፀሉ ተደልዩ ዘሎ ማኣዲ ከም ዝኾነ ፈሊጡ ኩሉ ሰብ ክመፅእ እየ ዝደሊ። ኣነ ብወገነይ ኣብ ብዙሕነት ናይ ሰላማዊ ሰልፊ ይኣምን እየ። ምክንያቱ ዓለም ክትሰምዓካ እንድሕር ኮይና እውን ወይ ካብ ዝተምየ ክገልፆ ዝፀንሐ ወሲክካ መሪር ዝኾነ ወይ ከዓ ኣዝዩ ንዕኦም ክሰግርዎ ዘይክእሉ ኣገባባት እንተተኸቲልካ ብትኽክል ተሰማዕነት ጥሪ ኢኻ። ወይ ከዓ ንሜድያታት ናይዘን ምዕራባውያን እንድሕር ክትጸልዎን ከንካ ከዓ እንታይ ክኸውን ኣለዎ? ሕቶኻስ ሓደ ክኸውን ኣለዎ፣ ድሌትካስ ሓደ ክኸውን ኣለዎ። ኣይኮነን ግን ናይ ከምዚ ብሄር ወይ ከዓ ሓደ ክፋል ናይ ሕብረተሰብ ከም ዝተበደለ ላይክ 200፣ 300 ሰብ ወፂኻ ካብ 5 ሚልዮን ጨፍለቕታን ተጨፍላቂኣን ሒዝካ 200 ሰብ እንድሕሪ ጥራይ ሽግር ዘለዎ ኮይኑ ከም ንስኻ ደኣ እሞ ኣብዚ እንድኻ ዘለኻ እቲ ካልእ ሽግር የብሉ እንታይ ዓይነት ኢኻ ትገልጽ ማለት እዩ። ስለዚ እቲ ዝወፅእ ዴሞንስትሬሽን ካብ ግዜ ናብ ግዜ ክመሃረሉን ክበልሓሉን ኣለዎ። ምክንያቱ ዝሓለፈ ዓመት በዚኣ ተኸቲልና ኢና እሞ በዛ ኣገባብ እዚኣ ኣይተሰማዓናን። ስለዚ እንታይ ክንውስኸሉ ኣለና? ብትኽክል፣ ናይ ግዜ ፍቓድ ገደብ ህልዎ ክኸውን ይኽእል እዩ። እቶም ዝህቡ ናይ ለይትን ቀትርን ክህቡ ክእሉ ዶ፣ ናይ መዓልታት ክህቡ ክእሉ ዶ፣ ምናልባት ኣብኡ ነቲ ሕጋዊ ነገር ዝምልከት እዩ። ግን ንሕና ማዕረ ክንደይ ድልውነትና ማዕረ ክንደይ እዩ? ንእሽቶ ጌርካ ዝፍታሕ ሽግር የለን። ከምዚ ንህይወትካ ክትነብሮ፣ ትሓስብ ለይትን ቀትርን ትሰርሖ ትገብሮ፣ ንናይ ሃገራዊ ጉዳይካ እውን ከምኡ ዓይነት ውሳኔታት ካይወሰድካ እቲ ለውጢ ናብ ለውጢ ገጽካ ኣይትኸይድን ኢኻ። ለውጢ የምጽእ ዶ ኣየምጽእን ግን ተወሳኺ እዩ ክኸውን ዝኽእል። እቲ ለውጢ ቀንዲ ኣብ ውሽጢ ዓዲ እዩ ዝመጽእ፣ ኣብ ዓድኻ ኢኻ ከዓ ለውጢ ትገብር። ግን ክፋል ሕብረተሰብ ዓለም ክሰምዑኻ ከዓ በዚ ደገ ከምኡ ዓይነት ስጉምትታት ምስ ትወስድ ከዓ እቲ ሽግርካ ተሰማዕነት ይረክብ ማለት እዩ። መብራህቱ፣ ኣብ ዝሓለፈ ኣብ ዋሽንግተን ዲሲ ኣብ ዝተኻየደ ሰላማዊ ሰልፊ ተሳቲፍካ ነርካ። እስከ ገለ ብዛዕባኡ ስእሊ ሃበና። ምናልባት ነዚ ንብሎ ዘለና እውን ገለ መወከሲታት ክኸውን ስለ ዝኽእል። እዋ፣ ኣብ ዋሽንግተን ዲሲ፣ ደሓን ዝኾነ ቁፅሪ እዩ ሰብ መፂኡ። ነዚ፣ ክጅመር ከሎ መጀመርያ ናይ ዋሽንግተን ዲሲ እንታይ እዩ ነይሩ? ነቲ ናይ ኣሕዋትና ኣብ ሊብያ ይኹን ኣብ ሜዲተራንያን ከምኡ ድማ ኣብ ሱዳን፣ ኮታ ኣብ የመን፣ እዚ ኩሉ ዘጋጥሞም ዘሎ ሽግር፣ መንግስቲ ኣሜሪካ ይኹን ኣውሮጳ፣ ኣቓልቦ ክህብ እዩ ነይሩ። ድሕሪኡ ግን፣ ኣብ ዕለት 8 ናይቲ ኮሚሽን ኦፍ ኢንኳየሪ ዝወፀ ውሳኔ ምስ ተገብረ እውን እቲ ናይ ኮሚሽን ተጠቓሊሉ ኣብኡ ኣብቲ ሰላማዊ ሰልፊ፣ ደገፉ ንምግላፅ እውን ንዕኡ ክስታይ ገይሩ ማለት እዩ። እቲ ሰላማዊ ሰልፊ ኣብ ፊት ዋይት ሃውስ እዩ፣ ተገይሩ። ካብኡ ቀፂሉ ከዓኒ ናብ ካፒቶል ሂል ወይ ከዓ ኮንግረስ ናብኡ እዩ ኣምሪሑ። ድሕሪኡ እውን ኣብ እቲ ናይ ምሸት ኣከባቢ፣ ኮንፈረንስ ተገይሩ። ኮንፈረንስ፣ ብዛዕባ እቲ ህዝባዊ ምልዕዓል ዝበሃል ኣካል ናይቲ ሕብረተሰብና፣ ቅድሚ ሓደ ዓመት ዝቆመ፣ ኦርጋናይዜሽን ወይ ከዓኒ ናይ ህዝቢ ምንቅስቃስ፣ ብኡ እዩ ተፀዊዑ። And ኣብዚ ከዓኒ ብዝተፈላለዩ ኣርእስታት ብምልዓል እቲ ህዝቢ፣ ዘለዎ ርእይቶታትን፣ ለበዋታትን ሕቶታትን፣ ኣቕሪቡ ማለት እዩ። ካብቲ ሓደ፣ ቁሩብ፣ ፍልይ ዝበለ ነገር ናይቲ ኣኼባ፣ እንታይ ዝገብሮ እንታይ እዩ? ኣብቲ ናይ የመን ኣጋጢሞም ዘሎ ኤርትራውያን ኣሕዋትና ጸገም ንዕኡ ንምሕጋዝ፣ ዓቢ፣ ናይ ስራሕ ተግባር ግበር ነይሩ ማለት እዩ። ኢቨንቹዋሊ እቲ ሰብ እውን እቲ ዘለዎ፣ ኮንትሪቢሽን ነቲ ማሕበር ሂብዎ። ብድሕሪኡ እውን ብዙሕ ለበዋ፣ ብዙሕ ፕለጅስ መፂኡ። And፣ ብኸምኡ ደምዲምና ማለት እዩ። ኣብታ ዓንቶይ ዝነበረት ናይ ሰላማዊ ሰልፊ፣ ክውሰኸላ ዝደሊ ነገር እንድሕር ኣሎ ኮይኑ፣ ሓደ እንታይ እዩ ህግደፍ ኣብ ፅባሕ ዝገብሮ ዘሎ ሰላማዊ ሰልፊ ኣብ መኒሽሙ ኣብ ጀኔቫ፣ እንድሕር ደኣኒ ምስሊ ኤርትራ ዘዳውን ኮይኑ እዚ ሪፖርት እዚ እንድሕር ደኣ ምስሊ ናይ ሃገርና ናይ ህዝብና ዘበላሽ እንድሕር ኮይኑ፣ ካብ ንህግደፍ ክሓቶ ዝደሊ፣ ነቲ ህዝቢ ደኣ ሰላማዊ ሰልፊ ኣብ ውሽጢ ዓዲ ሰላማዊ ሰልፊ ክገብር ተዘፍቅደሉ እሞ፣ ጸቢቑ ምሰምዐ ነይሩ ዝብል ርእይቶ እዩ ዘለኒ። ግን እቲ ዝገርም ነገር እንታይ ናይ ህግደፍ ኣብ ደገ ኮይኑ ነቶም ኣባላቱ ወይ ከዓ ነቶም ደገፍቱ ወይ ከዓኒ ነቲ ቁሩብተይ ሓበሬታ ዝሰኣነ ህዝብና ንዕኡ ሒዙ ኣብ ነፃ ሃገር፣ ኣብ ዴሞክራሲያዊ ዘሎ ሃገር ሰላማዊ ሰልፊ ብምግባሩ እቲ ዘስደምም ጉዳይ እዩ። ሰላማዊ ሰልፊ ክትወፅእ ከለኻ ብክልተ ነገር እዩ። ሓደ ንክትቃወም፣ እቲ ካልኣይ ከዓኒ ንክትድግፍ። ብዙሕ ዴሞክራሲያዊ ሃገራት ከምኡ እዩ። ኩናት ክመፅእ ከሎ እቲ ህዝቢ እንድሕር ዘይደልየ ኮይኑ እቲ ህዝቢ ይወፅእ፣ ሰላማዊ ሰልፊ ይገብር። እቶም ፖለቲሽያንስ እቲ ኩናት ጠጠው ከብልዎ ድዮም ኣየብልዎን፣ ክስታይ ይኸውን። ኣብ ብዙሕ ነገራት ኣብ ሄልዝ ኬር ርኢና ኢና፣ ኣብ ዝተፈላለየ ናይቲ ፖለቲካዊ ውሳኔ ዝግበር ናይ ሓደ ሃገር ማለት እዩ። ኣብዚ ናህና ሰላማዊ ሰልፊ ዝግበር ዘሎ ንምድጋፍ እዩ፣ ነቲ ናይ ኮሚሽን ኦፍ ኢንኳየሪ፣ ዘውፅኦ ንዑ ንምድጋፍ እዩ ኣብ ጀኔቫ ዝግበር ዘሎ። ህግደፍ በንጻሩ ከዓኒ ኣንጻሩ እዩ ክሳይ ዝገብር ዘሎ እሞ ሰላማዊ ሰልፊ ኣለዎ፣ ጥቕሚ ኣለዎ። ሓደ ሓደ ግዜ ሪዛልት የምፅእ እዩ። ሓደ ሓደ ግዜ ከዓኒ እንድሕር ብፅቡቅ ጌርካ ዘይወደብካዮ ላያቢሊቲ ክኸውን ይኽእል እዩ። ሶ ኣብዚ ናህና ጉዳይ ክንሪኦ ከለና ግን ኣብ ደገ ንገብሮ ሰላማዊ ሰልፊ እንታይ ይሕግዘና? ምስ ሰባት ክንፋለጥ፣ ታለንት ክነላሊ፣ ሕውነት ክንፈጥር፣ ዕርክነት ክንገብር፣ ካብ ዝተፈላለዩ ሃገራት ዝመፁ ከምኡ ይሕግዘና ማለት እዩ። እቶም ኦርጋናይዘር ኣብዚ ክገብርዎ ዘለዎም እንታይ እዩ? ሰብ ነንሕዱ ክፋለጥ፣ ክፋቐር፣ ክላለ፣ ናይ ፀወታ ምሸት፣ ናይ ዕላል ምሸት፣ እቲ ፖለቲካዊ ዘረባ ገዲፍካ ዋላ እቲ ናይ ሶሻል ኣስፔክት እውን ጠሚቶም ካብ ዝተፈላለዩ ዝመፁ ኤርትራውያን ተላልዮም ዕርክነት ፈጢሮም፣ ምሕዝነት ፈጢሮም ነናብ ቦትኡ ዝምለሰሉ ኣገባብ ክፈጥር ክኽእል ኣለዎ ዝብል ርእይቶ ኣለኒ። ኣብ ነካይዶ ሰላማዊ ሰልፊ ኣብ ፍቕዲ ኣብ ብዝሕን ውሑድን ነቲ ኮሚሽን ክፀልዎ ወይ ተሰማዕነት ንክህልውስ ፅልዋ ይህልዎ ዶ ኢልኩም ትሓስቡ? እቲ ሕቶ እስከ? ኣብ ነካይዶ ሰላማዊ ሰልፊ ኣብ ፍቕዲ ብዝሕን ውሑድን ነቲ ኮሚሽን ክፀልዎ ወይ ተሰማዕነት ክፈጥረሉስ ይኽእል ዶ ማለት እዩ? ኣብ ብዝሕናን ኣብ ምውሓድናን። ኣይ፣ ኣነ ብወገነይ ኣብ እቲ ኳሊቲ፣ ኣብቲ ትገብሮ ታሽሙ እየ ዝኣምን። ብዝሒ ወላ ውሕደት ትኸፍሎ መስዋእቲ እሲ ወሳኒ። ከምኡ ዝብል ርእይቶ እዩ ዘለኒ። ዋላ 50 ሰብ ኩን እቲ ትኸፍሎ መስዋእቲ ድሕር ደኣ ክሳይ ኮይኑ 500,000 ሰብ ክሽፍነልካ ክእል እዩ። 5,000 ሰብ ተኣኪብካ ከይድካ እውን ድሕር ትርጉም ዘይብሉ ሰላማዊ ሰልፊ ጌርካ ዋላ ሓደ ሽም ዘምፅእ ለውጢ የብሉን። ብከምዚ እየ ዝርእዮ ኣነ። የቐንየልና ኣስሚር። ተስፋይ መብርህ ኣለካ ድዩ ወይ መብራህቲ? ኦኬ። እስከ ንእሽቶ ክዛረብ ኣነ ብኸመይ ናይዚ መርማሪ ኮሚሽን እንድሕሪ ክንብል ኮይና እቲ ኣቕሪብዎ ዘሎ ወይ እቲ ሒዝዎ ዘሎ መረጋገፅን መርትዖን ሓቀኛ እንድዩ። ምኽንያቱ ብፍላይ ንዓና ንኤርትራውያን ከዓ ከምቲ ኣቐዲምና ዝበልናዮ ሓድሽ ኣይኮነን። ኩሉ እቲ ረኺቦሞ ዘለዉ ወይ ነቲ ልዕሊ 550 ሰባት ኣዘራሪቦም ልዕሊ 160 ብፅሑፍ ዝተቐቢሎም ኢሎም ኣውፂኦሞ ዘለዉ ኢንፎርሜሽን ብትኽክል እዩ። ነዚ ግን ደገፍካ ማለት እዩ። እወ ንሕና ኢና ክትብል ከለኻ ሕጂ እወ እዚ ቀሪብኩሞ ዘለኹም ሲ ኣነ ሓደ ካብኡ እየ እንድሕር ዝብል ኮይነ ኣነ፣ ኦኬ፣ ሕጂ ምናልባት ካብ ርሑቕ ቦታታት ዘዘራረብዎም እውን ክህልዉ ይኽእሉ ወይ እቲ ፅሑፍ እውን ናይ 160 ቁፅሪ ቀሊል ኣይኮነን። ካብ ርሑቕ ቦታታት ዝመፀ ኣብቲ ዴሞንስትሬሽን ክርከብ ዘይክእል ህዝቢ ክኸውን ይኽእል። ግን ዓለም ቆላሕታ ክትገብረልካ እንተኾይና ሲ እቲ ዝቐርብ ዘሎ ኣብ ቦትኡ ኮይኑ እቲ ህዝቢ ኸ ድሌቱ ምናልባት ክስታይ እኳ ኢና ንብል ዘለና። ብካልእ ኣዘራርባ እዞም ዕለት 22 ክገብሩ ተሓሲቦም ዘለዉ እኮ እዚ ንሱ እዩ ንዓና ብኸምኡ ኢና ንነብር እኮ እዮም ዝብሉ ዘለዉ እምበር እኮ የለን እንተበሉ ሓሰውቲ ወይ ከዓ ከሓድቲ እዮም ክበሃሉ እኮ። ግን ኖ ንሱ ንዓና ሲ ፅቡቕ እዩ ዘንብረና፣ ብኸምኡ ኢና ንነብር፣ ከምኡ ኢና ለሚድና ወይ ከምኡ ስለ ዝተለማመድናዮ ኣብ ከምኡ ስለ ዝነብር ህዝብና ፅቡቕ እዩ ዘሎ እዮም ዝብሉ ዘለዉ እኮ። እቲ ግፍዒ ሲ ንዓና ፅቡቕ እዮም ዝብሉ ዘለዉ ብካልእ ኣዘራርባ። ስለዚ እቲ እዚ ግዳይ ኮይነ እየ ኣነ ናብዚ ባሕርን ናብዚ ሽግርን እዚ ናብ ሰሃራን ክገብር ክኸይድ ወይ ከዓ ሃፂለ ክጠፍእ ዝገበረኒ ሓደ ካብዚ ሒዝኩሞ ዘለኹም ወይ ከዓ እዚ ወሲድኩሞ ዘለኹም ረኺብኩሞ ዘለኹም ሓበሬታ ኢኻ ክትብሎም ከለኻ ዝያዳ መራጎዲ ይኸውን። እቲ ውሳነ ኣብ ቦትኡ ክኸውን ይኽእል እዩ። ምኽንያቱ ልዕሊ ሓደ ዓመት ዝወሰደ ቅድሚኡ እውን ዝተዘራረብሉ ጉዳይ ክሳብ ዝኾነ እቲ ውሳነ ኣብ ቦትኡ ክኸውን ይኽእል እዩ። ምናልባት ህግደፋውያን ካልእ ኮይኖም መፂኦም ዋላ ነቲ ውሳነ ክቕይርዎ ኣይክእሉን እዮም። ግን ኣብ ፍታሕ ዓለምሲ ንመን ኢና ፍታሕ ነምፃሉ እኮ እዮም ክብሉ ዝኽእሉ እኮ። ነዚ ህዝቢ እዚ ደኣ እሞ እንታይ ኢልዎ ዋላ ምስ ሃብናዮ እውን ክጉሕፎ እዩ ዝዓይነቱ ከምኡ ክወርደና ይኽእል እዩ። ስለዚ እቲ ህዝቢ ግን ድልውነቱ ንለውጢ ኸ ካብዚ ዘለዎ ዓዘቕቲ ንክገላገልስ ኣብዚ ሰዓት እዚ ድልው ድዩ ክትብለና ትኽእል እያ። እዚ ብናተይ መርገፂ ማለት እዩ። ኣነስ እንታይ ምበልኩ? ትሮፖ ክሳይ ንገብሮ ኣለና። እቲ ናይዚኦም ዩናይትድ ኔሽን ሳፖርት ንዓና ዝገብሩና ዘለዉ ሲ ክረዲት ንህቦ ኮይና ማዕረ ክንደይ ኢና ግን ክረዲት ክንህቦ ግባኣና ድዩ? በዚ ዝመፅእ ለውጢ ከሎ ድዩ? ኣነ ይርዳእኒ ናይ ብሓቂ ክትብሎ ድሕር ኣሎ ምናልባት ክሰማዓኩም። እዋ፣ መብራህቲ ኣስመረት። ሕረ። ልክዕ እዩ። ብዝሒ ብዙሕ ክታይ ይህበካ እዩ፣ ፍናን ይህበካ፣ ደስታ ይህበካ፣ ሓጎስ ይህበካ። ኣብዛ ናይ ኮሚሽን ኦፍ ኢንኳየሪ እንድሕር መፂና ግን እቲ ውሳኔ ተወሲኑ እኳ ተኾነ እንታይ እያ ትብል? UN accuses Eritrea of may have caused መን ሽሙ humanity፣ ኣብ ናይ ሂማኒቲ may እያ ትብል ዘላ። ገና ክስታይ ኣይኮነትን ዘላ፣ ኣይተረረትን ዘላ። ሕጂ ከነትሮ እንድሕር ኮይና ከምዚ ሓወይ ተመስገን ተስፋይ ከብርህዎ ፀንሑ፣ 160 ሰባት ቴስቲሞኒ፣ ልዕሊ 550 ዝኸውን ከዓኒ ከምኡ ወረቃቅቲ መፂ። ናህና ተራ እንታይ እዩ ዝኸውን? ነዚ ደላይ ፍትሒ ኣብ ደገ ዘሎ ነዚ እንታይ ኢና ክንገብሮ? ኣብ ክንዲ 160 ጥራይ ዝኸውን 160,000 እቲ ተበዲሉ ዘሎ ሰብ ናብኡ ከነምፅኦ ከነናዲ ክንክእል ኣለና። ነቲ ጉዳይ ከነትርሮ ክንክእል ኣለና። ናትና ተራ እሱ እዩ። እቲ ውሳኔ ተወሲዱ እዩ ኦልሬዲ። ህግደፍ የዕለብጥ የብል ኣብ ዘብሎ ዝቕይሮ ነገር የለን። ንሕና ከም ኤርትራውያን ኣብ ደገ ዘለና ንዋሳእ ዘለና ንፍትሒ ንቃለስ ዘለና ግን 160 ሰባት ኢናፍ ኣይኮነን ዝብል ኣረኣእያ እዩ ዘለና። እንታይ ደኣኒ ሰብ ኣብ ኩሉ ኣብ ኣፍሪቃ ይኹን ኣውስትራልያ ይኹን ኣውሮጳ ይኹን ኣሜሪካ ይኹን ኮታ ኣብ ሙሉእ ዓለም ዘሎ ኤርትራዊ ተበዲለ እየ ዝበለ በስርዓት እዚ ንዕኡ ረኺብና ናቱ ቴስቲሞኒ ኣምፂና። እዞም ኩሎም ሂማን ራይት ተጣበቕቲ ኣለውና ኤርትራውያን፣ ሎየርስ ኣለውና፣ ክኢላታት ኣለውና። ከነትረሉ ኢና ዝግባአና። እሱ ምስ ዝኸውን እዚ ስርዓት እዚ ሙሉእ ብሙሉእ ብሂማኒቲ፣ ክራይም ኣጌንስት ሂማኒቲ መብሬ ብራዘር። ሓንሳ ወዳእኒ ተሰ ኣስሚር። ክራይምስ ኣጌንስት ሂማኒቲ ምስ ተባህለ ከዓኒ እንታይ ይኸውን? ከምዚ ብቐዳማይ ናይ ሱዳን መራሒ ሳውት ኣፍሪካ ከይዱ ሃዲሙ ዝኸደ ብኢዱን ብእግሩን ዝሕዝሉ መንገዲ ይመፅእ ማለት እዩ። ሶ እቲ ክንገብሮ ክንሰርሖን ዝግባአና ኦልሬዲ ሆምወርክ ተዋሂብና ኣሎ እየ ዝብል ብወገነይ። የቐኒየለ ያስሚን። ስለዚ ተራ ናይዚ ንፍትሒ ወፂኡ ዘሎ መንእሰይስ ብልክዕ እንታይ እዩ ክፃወት ዘሎ? እንታይ እዩ ክብል ዘለዎ? እዚ ተራ ናይዚ መንእሰይ እንታይ እዩ ዘሎ መስለኪ? ዝክር ቅድሚ 2 ዓመት ኣብ ናይ ፓልቶክ ሩማት መደብ ተዛረብ ዝብል ነይሩ። ኤርትራውያን እቲ ዘጋጠሞም በደል ኣብ ፓልቶክ ሩም እንዳመፁ ብጣዕሚ ዘስካሕክሕ ናይ ስርዓት ዝገብሮም ዝነበረ ኣብ ሶሻል ሚድያ እንዳመፁ ዝዛረቡ ነይሮም ብዙሓት ሰባት። ነዚ ኩሉ ዝዛረብ ዝነበረ ሰብ ኣናዲና ናህና ተራ እሱ እዩ ክኸውን ዘሎ ብድሕሪ ሕጂ። እዚ 160 ረኺብኩሞ ዘለኹም እወ ቁንጫል ናይቲ ፀገም ረኺብዎ ዘሎ እዩ እሞ እቲ ዝበዝሐ ግን ፈሪሑን ተሽቆርቂሩን ስለ ዘሎ ከካብ ቦትኡ ኣውፂና ከካብ ቦትኡ ኣናዲና እዚ ከዓኒ ተወሰኽታ ኣለዎ ኢልና ከነምፅኦ ክንክእል ኣለና። ናህና ተራ እሱ እዩ ሕጂ። ካብኡ ኒንዮ እቲ ማሕበረሰብ ዓለም ነዚ ስርዓት እዚ እንታይ ስጉምቲ ይወስደሉ፣ ከመይ ይሕዞ፣ ከመይ ክስታይ ይገብሮ ናይ UN ወይ ከዓ ናይ ICC ጉዳይ ይኸውን ይኽእል። ንሕና ግን ተነኣሰ ተነኣሰ እቲ በደል ኣብ ህዝቢ ኤርትራ በፂሕዎ ዘሎ ዶክመንት ንገብረሉ ሜካኒዝም ክንፈጥር ክንሸባሸብ ክንክእል ኣለና። ካብ ሕጂ ጀሚርና ንዘናግዓሉ እዋን ኣይኮነን። ሕጂ መሊሽና የዐሪና ንብርትዓሉ ንሰርሓሉ እዋን ክኸውን ክኽእል ኣሎ። ተስፋይ መብርህ ኣለካ ድዩ? በቃ ገሊፅዎ እዩ፣ ደሓን ግዜ ከይንወስድ። ንኸነስምዕ ቃንዛን ወፅዓን ህዝብና ጽባሕ ናብ ጀኔቫ ይኹን ጉዕዞና እናበልና በዚ ሎሚ ኣቕሪብናልኩም ዝጸናሕና ፍሉይ ትሕዝቶ ዓጊብኩም ክትኮኑ እናተተስፎና ኣብ ዝመጽእ ብኻልእ ትሕዝቶ ዳግማይ ክንራኸብ ተስፋ ንገብር። ኣብ መደብና ንዝህልወኩም ሃናጺ ርእይቶን ነቐፌታን ብመንገዲ መርበብ ሓበሬታ tig@forumeritrea.org ወይ ድማ ብናይ ስልክ መስመርና 202-888-7866 ወይ ድማ 202-888-7212 መልእኽቲ ክትረኽቡና ትኽእሉ ኢኹም። ክሳብ ዝመጽእ ሰሙን ሰላም ንኹላትና።